ኢየሱስ ክርስቶስ ጎይታን አምላክ ነው። ሃሌሉያ ክብርን አምላክ ይሁን። ለምን ልካፈሉ ሕጽር ዝብል ቃል እግዚአብሔር አምላክ መስገን ተናኺፎም እኮ እዮም ጸኒሖም ግን ጸጋ አምላክ ዝብል እንታይ ዝብል ጸጋ ናይ አምላክ ጸጋ ናይ አምላክ አሉ ምሳና አይደርብይና ይባርኸልና እለት እለት ያብየልና ቀደም ዝክሮ ጽቡቅ ገይረ ዘኪረ ሕጂ ከካልኩ እግዚአብሔር አምላክ መስገን ስለዚህ ናይ እግዚአብሔር ጸጋ ዝብል ብዙሕ መንገዲ ሰሚዕናዮ ተሰቢኽናዮ ምናልባት እውን አካፊልናዮ ዲስካስ ገይርናሉ ብዙሕ መንገዲ ተናኺፍና ከም ንኽእል ምጭም ርግጸኛ እየ ምክንያቱ ምስጢር ናይ ምድሓናሲ ክርስቶስ ጸጋ ስለ ዝተገልጸ እዩ እግዚአብሔር አምላክ መስገን ሕጂ ጸጋ አምላክ ክንብል ከለና ነፃ ህያብ ማለት እዩ እንታይ ከፊልካ ዲ ወይስ ከይከፈልካ ነፃ ወላ ሓንቲ ነገር ከይከፈልካ ዝወሃብ ህያብ ማለት እዩ እግዚአብሔር አምላክ መስገን ስለዚ እቲ ዝዓበ ንዓይ ንዓኻትኩም ወሃበና ጸጋኻ ክርስቶስ ወዲ አምላክ እዩ ልኩም ለኹ ኢየሱስ ክርስቶስ ከፍል ከሎ ምስ አመንካስ ናይ ግድን ክትከፍል ካሉ ዲፖዚት ትከፍለለካ ኢሉ ናብ ጎይታ ዘምፀኩም ሰብለ ድዩ የለን ገዛ ክትገዝእ ከለኻ ዝኾነ ንብረት ክትገዝእ ከለኻ ከፊልካ ካትምፆ ኣይኮነን ድዩ ወይ ብክሬዲት ከፊልካ ካትምፆ ወይ ዲፖዚት ሒዝካ ካትምፆ ናይ ኢየሱስ ክርስቶስ ጸጋ ግን እሱ ዝዓበየ ጸጋ እንድዩ ኩሉ ምንጭ ካብኡ ዝኾነ ብዘይ ገለ ነገር ወላ ሓንቲ ነገር ከይከፈልና ገለስ እግዚአብሔር ብኸምኡ ይህብና ወላ ሓንቲ ኮ ይከፈልና እግዚአብሔር አምላክ መስገን ሓደ ግዜ እኮ ነቲ ዘይከፈልናሉ አምላክ ዝሃበናሲ ከምዚ ናትና ጌርና አክት ክንገብር ከለና ይሕዝነካ እዩ እግዚአብሔር ባዕሉ ሂቡካሲ ውዑ አምላክ ባዕሉ ይሕበን ማለሲ እግዚአብሔር ባዕሉ ይኮስረ ዝግባእ ኩሉ ነገር እምበር ሰብ ኮስረ ይግባእኒ ኣይኮነን ድዩ ምክንያቱ ኣይናትካ ያ ተቀቢልካ ኢኻ እግዚአብሔር ብኸምኡ ይሂቡካ እግዚአብሔር አምላክ መስገን ስለዚ ይሂቡካ ኣለኻ ክትህብ ማለት እዩ ኢየሱስ ክርስቶስ ጎይታ እዩ ስለዚ አምላክ ንዓና ዝዓበየ ዝሃበና ህያብ ኢየሱስ ክርስቶስ ወዲ አምላክ እዩ እግዚአብሔር አምላክ መስገን ኢየሱስ ክርስቶስ ተዘይወሃበና ነይሩሲ ኣነ ንስኻትኩም ነብዚ ኮፊልና ንአምላክ የምልኽና ነይሩ አድራሻና ብካልእ ምኾነ ነይሩ ምምልላስና ብካልእ ምኾነ ነይሩ እግዚአብሔር አምላክ መስገን ክርስቶስ ወዲ አምላክ አዳደ ግዜ እኮ ይገርመና ንሕና ዝኾነ ንብረት ክንብ ከለና መቸም ዋላ ካባይ ጀሚርካ ማለት እዩ ገለ ተረፍ ተራ ኮይና ንባ ተረፍ ተራ ኮይና ኣይ እዚያ ሰሂቦን እየ ዝፀበቐ እንታይ ትገብሮ ተርፎ ምናልባት እንታይ ተገልግልን እዚያ ዝኽእል ኢልካ ዝሓሰብካያ እንታይ ትገብሮ ሽዑ እንታይ ትገብር ሂበየ እንደ ሓደ ግዜ እንደ ከምዚያ ገይረ ይሂበየ እንዳብልካ ሕጂ ዘለዓለም ትዛረበላ ማለት እዩ ኩሉ ግዜ ትዛረበላ ዝነዓካ ሂብካየስ ትዛረበላ እግዚአብሔር ግን the only begotten son ይሁንና እግዚአብሔር አምላክ መስገን እቲ እንኮ ዝፈትዎ ወዱ እንኮ ዝፈትዎ እግዚአብሔር አምላክ መስገን ስለዚ ናይ እግዚአብሔር ህያብሲ በቃላት ከሻሽንካ ዝግለጽ ወላ ይኮነን ካለ ዓቅም ስለዚ ይብልና ምረ እግዚአብሔር አምላክ መስገን ኢየሱስ ክርስቶስ ወዲ አምላክ እዩ ኦኬ ወይዘው ጸጋ አምላክ ኣብ ክልተ ክንመቕሎ ንኽእልና ኣብ ክልተ ክንመቕሎ ንኽእልና ናይ እግዚአብሔር ጸጋ ማለት እግዚአብሔር አምላክ መስገን እቲ ሓደ ኮመን ግሬስ እዩ ኮመን ግሬስ ማለት አማኒ ይሁን ዘያማኒ ይሁን ሓደ ይሁን አማኒ ይሁን ጸላኢ ይሁን ፈታዊ ይሁን ንኹሉ ብማዕረ ዝውሃብ ምናልባት ሁን ዝያዳ ነቶም ዓመፅ ዝህቦም ክመኩሎም ንርኢና ንሓን ክመፀልኩም ይኽእል እግዚአብሔር አምላክ መስገን ለዚ ተቀዳማይ እቲ ንኹሉ ፍጥረት ዝውሃብ አምላክ እንታይ ዝገብሮ ዝህቦ ጸጋ ኣሎ ብናፃ ማለት እግዚአብሔር አምላክ መስገን ሁማን ግሬስ ንኹሉ ብሓባር ዝውሃብ እግዚአብሔር አምላክ መስገን كحنت قال كنا وصل جابر الله مسكين أب ماتيس 6:26 زلا إنه أب ماتيس 5:44 ماتيوس 5 أوكي أنا جناب لكم الله صلاتكم فتو نزرقمكم مرقوا ولدتي أب سماء زول أبكم أنت تكونوا نسون خفعاتن حياوتن صحايا برق نمنتاي تصارك أنت راي نبقى أنت تراي نعم أنت تراي إلو واريو أبزاناتي يكونت نزلا كله خام عريق جابر الله مسكين
نزرقمه ورد نتي أب سماع زل أبوكم أنت تكونوا نسون خفعات حياوتن منتاي نسون خفعات حياوتن نبما عر مارتي أحيا بالرق نسألك أنا حات عن زناب يزنب يمه نزصلهم صبوا قبرو سلاتهم زصرفهم سقوهم كا تسأليو يا برام لهم سلازين منتاي له نحات يله نصادق يله نتم زرقمه ولا نخل إجابر تاي قبري هاي برق نبدأ ما يزنب يا برام لهم مسكين لذي نخلو تاي قبر زو حبس أجامرتي كي كفلنا هذا سلز خون كاي يقول لك هذا سلز خون كهاتي يقول لك أي وسخك عملا خسي كابتي شهر مخان مرتي كابتي حيواي مخان استرعله عملا خس نخلو بزي مكفف على مرتي ذهبنا أجامر زيابر عملا خم مسكين لذي بمعنى أي نوسخ بزي معنى أنتم حدا تجبروا أي يقولوا زابير كاب سناي في التاوز تلعله أملاخ أنت يتقبرهم بخوم من كل شيء يتقبره أجاه يقول لك جابر أملاخ مسكين هاي النازي كومان غريس نخلو سب نخلو فترة تيتقبون زهون أجاه يسوع كريستوس قويتاي أبو ماتيس أبو شديش إسرائيل شديش تريناون تنعواب سمايسي تيجبرين أي عصدا أي إكبا مع كنا إكبا أنت تيجبره تما يا أبوهم تيجبرين يمكبن እግዚአብሔር አምላክ ይመስገን ኢየሱስ ክርስቶስ ጌታና አምላክ ነው ኦኬ ናምነስከ ዋላ በካሎት ፍጥረታት ተራሪና አብቆነ ዋላ እንስሳታት ይሁን ደቂቃት ይሁን አቤት ይሁን ክፍት ይሁን ይገድስ አምላክ ዘሃቦም ኢንስቲንክት ቢሄቪየር ለው ተማራቲ ከመውላድ ዝተቀበልዎ ይያበልዎ بمولا دم مارسي تماهيرم زي كونهم تأمسي أنت يكونوا أملاخس بخوم تغيرهم ذهبوا مرض ولا سب طريقهم مكو سب كل عام كل شيء حاسس النبي زخيد نبتاتو بيزخيد هاي كله يدلني نبتاتو بيزخيد بقى إنستنت بمارسي استوى الإجابة ذهبوا سجاي نبرة ملاح مسجن أنا صغير من نجن زي ما أقولكم أصلا مش الله زي نشتيت أصلا رمتسي كم زمان سفلي تاي قبرون سمو مو قبل متى يدلو فحاجة يدلو amazing يقرمكم من نجيرو ولا حاز ولا زخون نجري نجرون ين عملاز تاي يقرو نعوز خو تبب هيبو نعوز خو من نوار هيبو نهار لا زخل تاي يقرو مسكم هاي اللي ويكات تبب هيبو جبر عملها مسك لذي رمت خمس فلسفة تاي قبرون سمو مقبي ماي كي مسن كله نفاس كي مسن كله خلا مسن كله تجبرو مقبي أخذ تجبر وزيت يجبر أبي كأي جبركم مسيركم أبز خوني كون زجبرو كم بيز بلا جزال لوا قال باري هم تاني فلتة صوت جزام مالتي ترمكم كابت خال زل كاب زل مالتي كتر معته هركا حجي كم زي يدي فول بتعمل كتصبغ معته جزاو الصراحة مال الجب زيارة يوم تقولنا لنا كل تبيدرم سلسة بيدرم كذا خبيرنا نبلنا تدلي عسر تبيدرم يقبل ما نبي زنب ترقيم سا نفاس يمسا أو يشخن تاي قبره يحل فاتك جمهور ياتو أخذ ديبوزيت لوجو أقام يتولى مدوي ناز خون أخذ لحن تقدر تاي قبره حلفة ترمكم كأنا سوي له تجزية كم تقول قادم شو وصل كم تقول قادم وصل حج حالي يزخيد حج على تدروا قال لي خيمات الجنان كانوا يزخيد مخنياته حدا قال له دي لنا حجي مجمرة خسر له ونسو هم زين نصرت مشلو بس تدرنا تحلفكم ويكاس تمهاركم تفلتوهم نصار مالتي حجي خيد مسكده يملشوا مستملسه كلها تسليفات خيشوا هذا استرف يلشوا كلها تسليفات خيد صراحة عيو مالتي كن مجمرة كان حادث الله خسر لهم نصار مالتي نجارات دحانديو زيابير بخومو زحابو بقى زيابير سن بقى بتفطر هيبونو إتي
علبات دي علبة سريتك يهم والله علبة سريت بس كبعة شاي تريزم دولتهم ساينتيست مالت كبعة شاي سلك كابتريكي مالتي يتررتي تتصرحوا علبة مالتي أقرمك ولا خصب معاتي كتري كله بعرف كله فلاي فلي ما لما له خصب معاتي جبر أملاخ مسكن ስለዚህ አምላኽ በኾም ይሁን ጥበብ በእግዚአብሔር አምላኽ መስገን ዝገርመኩም ከአና ይንህብ ማለት ነቢ ንህበኻ ታይገብር ሩሑ ይኸይድ እሞ ዕንበባ ይርኢ ዕንበባ ምስ ረአየ ይመጽእ ይነግሮም ከዓ ብምንታይ ዝነግሮም ብዳንስ እዩ ዝነግሮም ዝተጣሽም እዩ ማለት ከምዚ ጽውጽዋይ ከም ዝነግሮም ዝግብሩ ኮሚቲ ማለት ከምቲ ቤተ ሳይንስ ብሎ ማለት ዕንበባ ከም ዝረኸበ ይነግሮም እንታይ ዓይነት ዕንበባ ከም ዝኾነ ክንደይ ከም ዝርሕቕ ኣማውንትናቱ ወይ ከዓ ብዝሕናቱ ይነግሮም ማለት እዩ ሕጂ ዝረዳድሉ ቋንቋ ኣለዎ ሕጂ ንስኻ ብዳንስ ኣለዎ ፍሉይ ናቶም ዳንስ ማለት እዩ ስለዚ ዝሓር ከዓ ተታሒዞም ከዓ ተይገብሩ ከይዶም ከዓ ነቲ ዕንበባ ነቲ ፍየሪ ወይ ነቲ ዕንበባ ከዓ የምፅዎ ማለት እዩ እግዚኣብሔር እንታይ ይገብሩ ብኸምኡ ዝሃቦም እዩ ክበል ረዲኹም ዋላቲ ኣብቲ ዋይልድ ላይፍ ክትርኢ ከለኻ እጅትን እቶም ካርኒቮረስ ወይ ከዓ እቶም በላዕቲ ስጋ ወይ ከዓ እቶም ሄርኒቮረስ እቶም በላዕቲ ሳዕሪ ማለት እዩ ሕጂ ሓደ ግዜ ኩሕዝና ንብል ኣታ ሒዝዋ ኢልና ክንዳ ብጣዕሚ ናንስቀ አንበሳ ገለ ሕዛ ከሎ ማለት ዋቃ ከምኡ እግዚኣብሔር ሂብዎ ነተን በላዕቲ ሳዕሪ ብብዝሕ ከም ዝፈርያ ገይርዎን ብሕግም ብዝሕ ማለት እዩ ነቶም በላዕቲ ስጋ ብሕግም ምድማር ቀሲሎም ከም ዝራብሑ ገይርዎን ምክንያቱ ኢኮባላንስ መታን ክፍጠር ማለት እዩ እዚ ኮይኑ ምዝባዕ ክመጽእ እዩ እዚ ኢኮባላንስ ማዕረመታን ክመጽእ ማለት ብዘይ ምዝባዕ መታን ክካየድ ማለት እዩ ስለዚ ነቶም በላዕቲ ሳዕሪ ተሪኹም ነቶም ባፍሎ ድዮም ግሎግስ ብዙሕ ማለት እዩ ብጣዕሚ ብዙሕ ማለት እዩ እቶም አንበሳ ሓደ አንበሳ ካነቶም ኩሎም ከዓ ታይገብሮም ዝግቡ ሽድድ የብሎም ከዓ እሞኻ ተሒዙሎም ከዓ እንታይ ይገብሩ ስቕሎም ጥራይ ካብ ምዕዛብ ሓሊፎም ኣይከላኸሉን እዮም ኣይዘርዩ ኣየብሉ ማለት እዩ ሕጂ እግዚኣብሔር በቃ ንሱ ባዕል ንዕኦም ክበልዕ ኣምላኽ ከምኡ ገይርዎ እቶም ከዓ ሳዕሪ ክበልዑ ማለት እዩ ስለዚ እግዚኣብሔር ኣምላኽ መስግን ብዙሕ ነገር መምፃና ነርና ግን ካብቲ ኮመን ግሬስ ወላ ኣባና እውን ብዙሓት ኢንቴሊጀንት አይኪው ናቶም ላዕሊ ዝኾነ ዘይኣመንት ኣለዉ ኣመንቲ ዘይኮኑ እግዚኣብሔር ዝሃቦም ማለት እዩ ስለዚ ኣብርሃም መስግን ነቲ ኮመን ግሬስ እንተደኣ ነዚ ኢልና እቲ ስፔሻል ግሬስ ከንታይ እዩ ስፔሻል ግሬስ ወይ ከዓ ንኣመንቲ ጥራይ ዝወሃብ ጸጋ ንምንታይ ኢለ ንኣመንቲ ጥራይ ወይ ከዓ ማለት ብጎይታ ኣቢሎም ዝድሓኑ ሰባት ጥራይ ብኢየሱስ ክርስቶስ ጥራይ ዝድሓኑ ሰባት ዝምልክት ጸጋ ኦኬ ጸጋ ኣምላኽ ሰናይነት ኣምላኽ ንሰብኣዊ ዕዳን ስእነት መኮንስ ዝህቦ ግብረ መልሲ እዩ ሕጂ ጸጋ ኣምላኽ እዚ ካብ ሰናይነት ኣምላኽ ዝተላዕለ ማለት እዩ ንሰብኣዊ ዕዳን ስእነት መጎስን ዝህቦ ናይ እግዚኣብሔር ግብረ መልሲ እዩ እታ ብኡ ቢልና ክንድሕነና ዝግባእ ከዓኒ ብመስቀል ቢልና ጥራይና እግዚኣብሔር ኣምላኽ መስገን እዚ ዊልሶን ቶዘር ዝበሃል ናይ ኣምላኽ ሰብ ዝበሎ እዩ ጸጋ ኣምላኽ እንታይ ኢሉ ጸጋ ኣምላኽ እዚ ሰናይነት ኣምላኽ ንሰብኣዊ ዕዳን ስእነት መጎስን ዝህቦ ናይ እግዚኣብሔር ግብረ መልሲ ሪስፖንስ ናይ እግዚኣብሔር እዩ ስለዚ ጸጋ ኣምላኽ እዚ ካብ ውሽጢ ልባ ኣምላኽ ትነቅል ወይ ከዓ ትፍልፍል ማለት እዩ ብኡ በቢላ ትውሕዘሉ ናብ ኩሎም ደቂ ሰባት ትውሕዘሉ መንገዲ ከዓ ብክርስቶስ ኣቢላ ጥራይ እግዚኣብሔር ኣምላኽ መስገን እዚኣ ምክንያቱ ናይ ምንታይ ጸጋ ኢና ዘለና ናይ ኣመንቲ ጸጋ ናይ ብክርስቶስ ዝድሓኑ ጸጋ ኢና ንዛረብ ዘለና እግዚኣብሔር ኣምላኽ መስገን ስለዚ እቲ መንገዲ እዚ ብክርስቶስ ብመስቀል ኣቢላ ናብ ኩሎም ደቂ ሰባት ዝገብር ዝውሕዝ ማለት እዩ ብኻልእ መንገዲ የለን ናብ ኣሜሪካ ክትኣቱሲ ብሜክሲኮ ጌርካ ብገለ ጌርካ ተኻይልካ ከፊልካ ብዙሕ ኣቢልካ ጉቦ ሂብካ ብዙሕ ነገር ክትኣቱ ትኽእለ ኣብዚ እውን ብዙሕ ንምፅራይ ይግባር ኢልካ ማለት እዩ መንግስቲ ኣምላኽ ክትኣቱ ግን ሰማያዊ ስፍራ ክትቅመጥ ግን ኣብ የማን ኣብቲ ክርስቶስ ዘሎ ክትቅመጥ ግን እንታይ ኢልካ ማለት እዩ ብክርስቶስ ብመስቀል ክትሓልፍ ኣለካ ንዑ ክትኣምን ኣለካ ማለት እዩ ንዑ ክትቀበል ኣለካ ነቲ ክርስቶስ ዝኸፈሎ ዋጋ
ስለዚህ ጸጋ ኣምላኽ ካብ ልቢ ኣምላኽ ትፍልፍል ካብኡ መንቀሊኣ እታ ትውሕዘሉ መንገዲ ትኸደሉ መንገዲ ትሓልፈሉ መንገዲ ግን መስቀል እያ ኢየሱስ ክርስቶስ ጎይታ እዩ ኣምላኽ ይመስገን ኣብ ሓድሽ ኪዳን ጠቕላላ ዋላ ንጀነራል ወይ መጽሓፍ ቅዱስና ሙሉ ንጸጋ ኣምላኽ 206 ግዜ ጠቒስዎ ኣሎ ጸጋ ኣምላኽ ዝብል ወይ ከዓ ጸጋ ዝብል 206 ግዜ ተጠቒሰሉ እግዚአብሔር ኣምላኽ ይመስገን ካብዚ 206 ክፍሊ ከዓ እቲ 150 ከዓ እንታይ ይሩ ኣብ ሓድሽ ኪዳን ጥራይ ስለዚ 3 ማለት ኮይ 3 ሲ ኣብ ሓድሽ ኪዳን ዘሎ ዝርከብ ማለት ስለዚ ክሳብ ክንደይ ሓድሽ ኪዳን ሲ ናይ ጸጋ ዘመን ከም ዝኾነ ናይ ጸጋ ግዜ ከም ዝኾነ ወልሓና ብጸጋ መምላስና ብጸጋ ምዝራብና ብጸጋ መገልጋልና እንታይ ይገብር ብጸጋ ሁሉ እግዚአብሔር ኣምላኽ ይመስገን ስለዚ 150 ግዜ ኣብ ሓድሽ ኪዳን እንታይ ገይረሉ ተገሊጸሎ ወይ ከዓ ተጠቒሰሎ ጸጋ ዝብል ሓረግ ወይ ከዓ ቃል ማለት እግዚአብሔር ኣምላኽ ይመስገን ዮሐንስ 1:14 ክንውፃ ወንጌል ዮሐንስ ማለት እዩ እቲ ቃል ስጋ ኾነ ጸጋን ሓቅን መሊእዎ ኣባና ሓድረ ክብረቱ ድማ ከምቲ ክብሪ ናይ ተዋሓዱ ነቲ ሓደ ወዱ ነብኡ ረአና ቃል ስጋ ኾነ ጸጋን ሓቅን መሊእዎ ኾነ ኣባና ሓድረ እቲ ቃል ዝነበ ቀደም ዝተገልጸ ወይ ከዓ ዝተነገረ ብነቢያት ይኹን ብኹሉ ብዙሕ ዝተነገረ ቃል እንታይ ኮይኑ ንሱ ስጋ ኮይኑ እንታይ መሊእዎ ግን ሓዲሩ ጸጋን ሓቅን መሊእዎ ሲ ኣባና እንታይ ገይሩ ሓዲሩ እግዚአብሔር ኣምላኽ ይመስገን ካብዚ ገርመኩም ጳውሎስ 13 መልእኽታት ጽሒፉ ኣሎ ዕብራውያን እውን ገሊኦም ናይ ጳውሎስ ይብልዋ ገሊኦም ከዓ ናይ ባርናባስ ይብልዋ መበል 14 ማለት እዩ ፐርሰናሊ ኣነ ግን ከም ናይ ጳውሎስ ገይረ ዝወስደ ንዓይ ማለት እዩ ምክንያቱ ኣብ ኩለን 13 ዘለዋ ብጀካ ዕብራውያን ጽሑፋት ጸጋን ሓቅን ይብል ምሽ ዕብራውያን ተኸድካውን ከመይ ትብለካ ተማሳሳሊ ቃል እዩ እትከማር እግዚአብሔር ኣምላኽ በመጨረሻ ስለዚህ ምናልባት ናይ ጳውሎስን ክተውን ትኽእል እያ ዝግምት ኣለና ኣነ ኤኒዌይ ግን ከምኡ ተጻሒፉ ዘሎ ትኹል ቃል ሓቂ ቃል ዘገድሰኒ ከለ ጽሒፎ ካገደ ጽቡቕ እንተኾነ ግን እተቡ ዘሎ ቃል ግን ናይ እግዚአብሔር ቃል እዩ ያው ቃል እግዚአብሔር ኣምላኽ ይመስገን ሃሌሉያ ስለዚህ ኣብ መጽሓፍ ቅዱስና 31 ዝተፈላለዩ ጸጋታት ኣለው እዚ ሕጂ ንሕና እንታይ ናርእ ምስልኩም ኣብ መድረኽ ምዝማር መገልጋል ኣብዚ ዝግበር ኣክቲቪቲ ጥራይ ኢና ንርኢ ኣብዚ ዝግበር ምንቅስቓሳት ኣብዚ ዝግበር ነገራት ጥራይ እዩ ኣምላኽ እዚ ጸጋስ ብኡ ጥራይ ዝግለጽ ኢልና ንሓስብ ማለት እዩ ንግምት እሱስ ሰብ ዝርኦ ንሱ ኣምላኽ ሰብ ዘይርኦ ኣምላኽ ዝርኦ ግን ብዙሕ ነገር ኣሎ ወይ እውን ሰብ እናርኣይ ዘይስተውዕለሉ ማለት እዩ ስኡል ዝሓልፉ ኣብ ገዛኻ ጋሻ ምቕባል መን ይኽእሎ ዝኾነ ሰብ ይኽእላኒ ንዑ ዝተባኦ ጊፍት ዝኾነ ሰብ ጥራይ ዝኽእላ እግዚአብሔር ኣምላኽ ይመስገን ገሊኡ ከዓ ብጣዕሚ ስፔን ዝገብርካ ሰብ ካሎ ሽጉራ ዝተበሉ ኩሉ ብዙሕ እዚ ማንም ሰብ ይኽእል ንዑ ዝተዋህበ ሰብ ጥራይ ዝኽእል እግዚአብሔር ኣምላኽ ይመስገን ሕጂ ንዑ እውን እሱ ጸጋ እዩ ኣምላኽ ብኸምኡ ዝህቦ እዩ ሰላም ኣሜሪካ ተምፀእ እውን ኣይኮነን ኣምላኽ ክበልካ ኣለዎ ባይዘወይ ልምምድ ካብ ጸጋ ኣምላኽ ክብገስ ኣለዎ ይኮነ እንዲሁ ንኣብነት ኣና እንተ ናይ መዝሙር ቅብኣት ጸጋ ሃልዩነሲ መጀመርያ ከም ዝተዋህበን ርግጽ ይኾነልኒ ኣብ ዘይተዋህበኒ ዓረገርን ተበልኩን ዋጋን ተኸፈልኩ ግን መጀመርያ እንታይ እዩ ነይሩ ጌጋ እዩ ነይሩ ኣብ ዘይተዋህበኒ ዝጻዕር ዘለኹ እግዚአብሔር ኣምላኽ ይመስገን ኢየሱስ ክርስቶስ ጎይታ እዩ ለዚ 31 ዝተፈላለዩ ጸጋታት ኣብ መጽሓፍ ቅዱስና ኣለው ዝተፈላለዩ ጸጋታት ማለት እዩ እግዚአብሔር ኣምላኽ ይመስገን ንሕጂ ግን ኣነ ኣብ 4 መቂለዮም ኣለኹ ኣብ 3 ግን ብዝያዳ ኣብ 4 ክፍልታት ቀደሎ እግዚአብሔር ኣምላኽ ይመስገን እቲ ቀዳማይ ናይ ምንታይ እዩ ናይ ምድሓን ጸጋ ናይ ምንታይ ለኩም ናይ ምድሓን ጸጋ ኦኬ መቸም ብግብሪ ሕጊ ጸዲቕና ከም ዘይጸደቕና ርግጸኛ ግብሪ ሕጊ ከም ዘይጸደቕና ርግጸኛ ግብሪ ጽድቂ ምግባርና
ناي مننتنا وصيتيو يسلز ترى صديقك خسرها صدق تقبر يكون عندي يصدق كاغن يتقبرنا ولا انت قبر كاغن تقبر تخلا وايز ማለት የጸዳው ዝገብረሉ ግን እታና አምላክ ዝፈትዋ ግን እግዚአብሔር አምላክ መስግን ካብቲ መበገሲኻ ወይ ካብቲ መንነት ከተበገስካ ትገብር ከለኻ ኢኻ ታ አምላክ ዝቀበለ ማለት እግዚአብሔር አምላክ መስግን ዚያዳ አምላክ ዝቀበለ ኦኬ እዛ ናይ ምድሓን ጸጋ ኤፌሶን 1:4 ከነውጽና ኤፌሶን 1:4 ኦኬ ከምቲ በፍቅሩ ኣብ ቅድሚ ቅዱሳን መንቅብ ዘይብሎም ምእንቲ ክንከውን ቅድሚ መሰረት ዓለም ብኡ ዝመሓረየና በቲ ፍቅር ብኡ ዝጸገወና ንውዳሴ ክብሪ ጸጉኡ ብፍቃዱ ኢየሱስ ክርስቶስ ንርሱ ውሉድ ኮነ ቀደም መደብና زي أملاك سي جينا خيت حاسبنا كلنا نسي أملاك كلمة زلالم كرنا مدي بنا جابر أملاك مسكين من نيرو شو مدي جابر كم مدي كله سي بجيب كتب مدي كله خاسي سمع مدي كله له ويكاك تنقر كله خاسي سمع كان نقر كله جابر بكريستوس يوم تاجرنا كلمة زمنا زلالم نايم الحان مدي بدالي جابر أملاك مسكين زعبا يزارب زلتنا يفيسون ملاك تمسك لا مجمع بالكلام سلزي أملاك بفقده اندحن فاتيو أجندة جن مع سنيرو كذا منيرو أب تيسوس معرف عادة بجيزيو نتقل حق بأي جلوس أي بلنا بمن جلوسه بباولوس بجيزيو يبرم لهم مسجن لازم أب أفتح كاريت معرف كوينا أب فيسون مارتيو أب تطشعات عسرة هرنا هذا كخيم الكحسي كاب جبرا يكون المهم بإمنة بتسجعكم زدحانكم إذا كأو هبت عملاق ينبر كبخاتكم يكون يمكن بمتاعكم زدحانكم ها بوفيا بجبري يكونن هذا بخوم أو بسجع هذا كخيم الكحسي ولا هذا خيم الكح مخنياتو ترى جرنا تمكحنا بصدق عمله كنا نمكح متى زقبرنا إحنا نمكح جابر كأتاجر له تزمكح حسب متى يمكح بعيد أي مكح حزب من يمكح بعيد أي مكح جابر عمله مسكين لذي هذا كخي مكح سي كاب جبر أيكونن بأمنة بسجاكم زدحانكم إذا كأنت أيو وهبت عمله سجا عمله free gift نصحيح ينبر كم تيكونكم كاب حيلو كاب طبب كاب بقلقل أيكونن جابر أملاك مسكين لذيذ ينتهمتي نايم مدحان سجّة جابر ذهبنا نايم مدحان سجّة بخمسة فري جيفت مال جابر أملاك مسكين I think أب غلطي هذا زلا غلطي أم أعرف حمشت غلطي مثلني يا تقصر بعده قالت ما أعرف حمشت تقصر بعده أتم بجبر حق تصدق تدليو كاف كريستوس تفليكم كاف سجّها ودكم بمتى تصدق تدليو بمتى تصدق تدليو بجبر حق تصدق تدليو صدق سي عاملة خسي بجبر يجرك يركب تبلو لا لا وينكم بخومي مودي أنكم صدق زار اسم كتاخلو سلز دليو صدق عاملة إيش سلز بالوقت عاملة خسي نتي هزاب إيش دك إسرائيل إيش سبلوون عنا أنت قلنا مدحان كوين لنا نتم مولوع برخازنا برنا مالتي تمولوع بيتي أبيوم يا أبيوم منياتك صدق جزار سومسي كم يجيك خي سعرك خي تمهارك خي شمددك خي بالكاس كي كل جر كي يوركاس كم يجيريو يلهم نتصدق عملاق تاجيرمو إيش يلمو صدق جزار سوم كتخلو اليوم عملاق أكيد حنا بجزار ساعات مكروس يكون زدلي أم دادا أب كريستوس أم مسكال أب أترى بمن رومي معرف عصرتكم زلنا ما نيل على خو صليت بل أب سمايكم صلي هم مريت كنت تحتي كابسيول كمان كمان يخدي بلي اتقال سمتك هذا له أفكار مقربة خان مسخاني زول جابر أملاك مسكين الذي سب بعف تأمينه بلبدما بعف مسكير بلبدما تأمينه يدحن السيت فريد
زي ناي مدحان صقا እግዚአብሔር አምላክ መስገን እስከብ ቲቶስ ምዕራፍ 2 10 ሓረ ቲቶስ ምዕራፍ 2 10 ሓረ ሁላ ንፈልጦ ቃል እግዚአብሔር አምላክ መስገን صقا አምላክ ተገሊጽ ምን ሁሉ ሰውን ምድሓን አምጽዩ صقا አምላክ ተገሊጽ ሞ ናይ ሂዳውያን ምድሓን አምጽዩ ዲያ ትብል አይኮነትን ንኩሉ ሰብሲ ምድሓን አምጽዩ ንኩሉ ሰብ ታገይሩ ምድሓን አምጽዩ صقا አምላክ ተገሊጹ እቲ ብሩኽ ተስፋን ናይ ተእዙ አምላክና መድሓይና ኢየሱስ ክርስቶስ ምግላጽ ግብር እንታይ ገበርና እና ተጸበና እዚ እግዚአብሔር ጸጋስን እንታይ ገበርካ ይኻይ ምጽአትና ኢየሱስ ክርስቶስ ካይ ጸባብ ይካይ ማለት ተዘይኮነስ ክርስትና ትርጉም ይብሉ እቲ ብሩኽ ተስፋን ናይ ተእዙ አምላክና መድሓይና ኢየሱስ ክርስቶስ ምግላጽ ግብር እና ተጸበና ኦኬ ምግላጽ ግብር እና ተጸበና ግፍዕን ዓለማዊትን ትምርትን ክሕድና ኣብዚ ዓለም እዚያ ብጠንቃን ብጽድቅን ብምልኾን ክንነብር ታይ ገበረና ኣሎ ይምህረና ኣሎ መን صقا አምላክ ናይ ምድሓን صقا አምላክ እንተገሊጽ እሞ ንኩሉ ሰብ ከዓ አይሁዳዊ የለ ጽራዊ የለ ጻዕዳ የለ ጸልም የለ አምላክ እንታይ ገይሩ ሁሉ ሰብ ገሊጽ እግዚአብሔር አምላክ መስል ካብ ዝገርመኩምኩም ኪዳን ክወሃብ ከሎ ኣብ ከረንሲና ንመን ተዋሂቡ ንሙሴም ተዋሂቡ ንሙሴ ተዋሂቡ ደቂ እስራኤል ከዓ ነቶም 12 ነገድ ማለት ካብ ወጻይ ኪዳን ዝምልከቶ ቶም አሕዛብ ጎይና ባላ ንሕና ዋላ ኩሉ ሰብ ማለት ካብ ኪዳን ርሑቃት ብዘይ አምላክ ኣኽላባት ተባሂልና ጽዋዕ ዝነበርና ብዘይ ተስፋ ከምኡ ዝብለናኮ ኢየሱስ ክርስቶስ ግን ንኩሉ ዝኸውን እግዚአብሔር አምላክ መስገን ንኩሉ እጂ ብዘርኢ ውሉድ አብርሃም አይኮነን በእምነት ግን ታይና ሕጂ ውሉድ አብርሃምና ደቂ አብርሃምና እግዚአብሔር አምላክ መስገን አብርሃም እኮ ባይዘወይ ናብ እምነት እዚ ክድሕን ከሎ ምስ ገበረ ጸዲቁ ወይስ ከይገበረ ምዕራፍ 4 ለና ሮሜ ምዕራፍ 4 ለና እግዚአብሔር አምላክ መስገን ከይገበረ አምላክ አብርሃም በእግዚአብሔር አመነሞ ታይ ኮን ተቆጽረሉ ንጽድቂ ተቆጽረሉ ታ ግብሪ ዳሓር ያስዒባ ስለዚህ ግብርና መበገሲው እምነት ክኾነሉ ማለት ከይንገላብጦ ማለት መበገሲው እምነት ተራ ኮይኑ ዝበለጸ ዝኾነ እግዚአብሔር አምላክ መስገን ሃሌሉያ ክብርና አምላክ ይሁን ካለ ሮሜ ምዕራፍ 3 ጥቅሲ 23 ንውን ኣሎ ክነንብቦ ንኽእልና ሮሜ 3 23 24 ዘሎ እቲ ኩሎም ሓጢኦም ክብሪ አምላክ ሲኖም ዝብል በቲ ኢየሱስ ክርስቶስ ዝርከብ ጸጋን ብኸምኡ እንታይ ገብሩ ይጸድቁ ኢሉ ተዛሪበሉ እግዚአብሔር አምላክ መስገን ኦኬ ምስ ግዜ ሜታን ክኸይድ ናይ አገልግሎት ጸጋ ኣሎ ናይ አገልግሎት ናይ ምንታይ ጸጋ ናይ አገልግሎት ጸጋ አምላክ እዚ አቤት አምላክ ድሕንካ ስኡልካ ኮፍልካ መቆም መንበር ጥራይ ክትቆም ዘይኮነሲ ከተገልግለሉ ነታ ማሕበር ክትሃንጸሉ ዝወሃበካ ስፔሻል ግሬስ ካሉ ማለት ንኹልና እናትና ዝሃበና ጸጋ ኣሎ እግዚአብሔር ንምንታይ ግን ንምህናጽ ማሕበር እዩ አነ አንገረር እንተበልኩ በይነ የገዛ ተዓጽየ ወይ እንተዘመርኩ ወይ እንተሰበኩ መን ይህነጽ ሰዓቱን ኮሙ ማለት የገዛሁም በይነኩም በዝሃበኩም እግዚአብሔር መን ይህነጽ ወላ ሓደ እቲ አምላክ ዝሃበና ጸጋ ግን ንምህናጽ ማሕበሩ ንዕብየት ማሕበሩ አቤት አምላክ እግዚአብሔር አምላክ መስገን ከምዚ ሎሚ እንታይ ዝበሃል ዘሎ ፐርሰናል ኣብ ገዛኻ ኮይንካ ክትታል በኦንላይን ገለምሸሉ አቤት አመት ፍቅርካ ትገልጾ ዳሞ ኦንላይን ፍቅር መቸም ፍቅር ተራኾንስ ኢንቲሜሽን ግታልሽ ርክብ ኩሉ ቀርባ አነ እንተዳ ተዛሪበ ዘሕረቕ ተዛሪበ ሰብካ ሓረ ወይ ካ ዘሕጎስ ተዛሪበ ሰብካ ሕጎስ ማለት ምጽዋር መታና ኩሉ ልብስ ቀርባ ሓወይ ኩሉ ዋና ይግድ በማዕደ ማዕረ ዝበሃል ነገር የለን بحبرت حوارياتكو بحادي نيرونكو حادነት نيرونكو حواريات اب حادي نيرو تاكيبو كينيرم እግዚአብሔር አምላክ መስገን ስለዚህ ዓቢ ጸጋ ኻኒሮም ሰው ዓቢ ጸጋ ነበር እግዚአብሔር አምላክ መስገን ሓደ እኳ ደፊሩ ክሕወሰም ዝኽልስ ካሰብ ካንታይ ንገብር አይነበረን አመንጎም ማለት በህብረት ነይር ሁሉ እግዚአብሔር አምላክ መስገን ስለዚህ
رومي معرف 12 كاب 3 صاب 8 لنا ويكا قدامي قرنطس معرف 12 بمولو قدامي قرنطس معرف 12 بمولو فلا تسعات لتم هباتاتو لبرا بلاس كنا نشتي كم بامو نتاني قرنطس اوكي قدامي قرنطس 12 أبو أربعة خم ببين مبارك وهبت ببينيو منفس كنا حدا نسيو أقل قلت ببينيو قويتها كنا حدا نسيو قبر حالي اللي دما ببينيو اتياب كلاتهم كل زقبر أملاح كنا حدا نسيو عبدين هاي سلاسي نقدر لما سلاسيهم كم ساتفو تحدوا مبارك وهبت ببينيو منفس حدا يو لقد بنا مراتي أقل قلت ببينيو قويتها كنا حدا كريستوس قبر حالي ببينيو اتياب كلاتهم زقبر أملاح كنا حدا نسيو دابلا منفس هاي سلاسيهم نقدر كنا يزارمات كنا خا نسوا كف مجلس منفس نتقمي وهابو نحدك على طبب منفس يوهابو نتحدك على فلتت بتحد منفس يوهابو نحدك على منت دابل يقصن مالت نابات هي كل متان كاين وحنا زقارص زلو تنبوت خلكم لمن جن لمن يو لمن اما حبرتك متان كن نصلي اب غبا متان كن نصلي እግዚአብሔር አምላክ መስገን ናልባት ብጉን ብግለ ዝግበር ነገር የለ ማለት ይኮንኩም ፎስ ብግል ይሆን ይኸሊ አቤትካ ከለኻ ወይ ገላ አብዙ ኾነ ቦታ አሉ ዘጋጥም ነገር እዩ ግን ዳርጋ ትዝበጽሕ ምልአት ናይ እግዚአብሔር ምህናጽ ምክንዋን ፍዋስ ዲ ምገለጽ ካይደለ ግን ጉባኤ ተምሳከ ማለት ናት ብዙ ሽግር ዘሎ በሐንሳ ስለ ዘሎ ብዙ ተታሽም ዘሎ ስለዚህ እግዚአብሔር አምላክ መስገን እነሱ ወከፍና አምላክ ዝሃበና ጸጋልን ምናልባት አይለለና ይርጎን ደኸልና ዘይንፈል ተራኾና ጉን እግዚአብሔር ክገልጸልና አምላክ ነገረና በመንታይ ዘገልግል ኢልና አምላክን ሐተ ንኸላ ንቀርቦና እግዚአብሔር ካኸ ነገረና ውስና ሃይ መስከረላ መንፈስ ቅዱስ ውስና አለ ግን ዘይተውሃበ ዝደሓነ ዘይተውሃበ ሰብ የለን የለን አም ሹር 100% እርግጠኛ እግዚአብሔር አምላክ መስ ኩሉ ናስ ነናትና ምናልባት ዳይቨርሲፋይ ኮን ይኸሊ ማለት ከምዚ ዝተፋ ያነ ጸጋ ከሆነ ይኸሊ እንበር ብግርግጽ ካኸሚው ግን ኩሉና ታገበና ተዋሂብናና كلنا تواهبنا እግዚአብሔር አምላክ መስገን ስለዚህ ተራዘይን ፈልጥ ኮይና አምላክ ምንታይ ከገልግል ዝኽል ከተሐተ እግዚአብሔር ካ አምላክ ካ ይሰምዕ ለኹን አይሰማካን ዘሎ ይብልኒ እግዚአብሔር ታይዳ ኳሕኩሕ ታግብረልካ ከፈተልካ ለምን ታይግብርከ ኳህበካ ስለዚህ አምላክ ካና ግድን ካህ ነገርና እግዚአብሔር በምንታይና ከነገልግል በምንታይና ከነብል ንኽልካ እግዚአብሔር አውሽጥና ኮይኑ ይዛርበና أنا حرق يجي مسمع تعبينا ون بسبعة غير خزار بنا كل جزاير خاص بخمس جهات تقلقل كم زير يلقى الجزاير كم زيلني ويلقى سبك خزار بكا أم لخص بسبب غير خزار بكا خيل قالوا خلوا قلنا منفس جزاير لنا مو نعم لخنا حتى التمات لذي نأجل جلزوها بنا السفاية عين تقالوا كم أمر من رفع ستة خل ناون كنا بونا خلنا أو هزيادة لنا جزاير أم لخنا مسكين أوكي أتي سالساي نايم كرات أجا أنت قدام أنت نايم مثلا أنت نايم رحان أجا كلاي نايجر قلوت أجا سالساي نايم تايزجا نايم تايزجا زي أبرام لحم مسكين نايم كرات أجا كم يزبلت أنا نايم كرات عمو نفولي على السبعة ديا بإنفولم تمسهم ويس نخلي تهون برايلنا ونالبات بدرجنا ببخنة تاتنا نخلنا خمس النخلة حقني فالم حقني فلالة نيستي عبي نيستي مكره خوني خليو أي مكره خوني خليو دهان خوني خليو خوني خليو جن أملا خزي بچن كل جزية كنا بركلنا مدرسي سناي زبها مدرسي حر جيس ناي مكرا جزية خلي خليو ناي چنقت جزية خلي خليو ناي صبا جزية خلي خليو أملا كأنت يجبرك أبون أزخون حيل صقاي بك زبر أملا مسكن طيب بك صقاي بلك بك اوكي قدامي بطرس كلتا 10 شعات سنرايا قدامي بطرس كلتا 10 شعات هذا كو سله لينا بقدم املاح تعميص غوها انت تعجسه ازي انت ايلو صقايو تاي تتعجسه عميص دي زبل زلت عميصو تعميصو كنسو وهي انت تعجسه انسو انتايو صقايو زبر املاح مسكن لذي حد جزء وانت تجينا قبلنا كله كتبنا كويس كسب كبدلنا كله ترى تعجز كمرت جابر حيلها بنيل جابر كاي بكاي حيلها بنيل كان تسمي كاز يسمعك كله مسمع
ولا حاجة كتملسله ويكتصرفه وكوي دفافة كيخوني جن نوع انتي كان نوع تسأمين كا كتحلف كل حاجة نسون تايم سأجا إجابة عملاق مسك لذي انتي له هذا حدا جزية حنتي بمنا عسرتنا نبوم يبرا ملسم مالتي عملاق جن كم يكون فقاده كريستوس نتصرفون تاي جبر هيتصرفن فدا محرت قبروا له مجاوي جن جا تخيلنا يا عباي نجار تخيلنا مالتي أملاك حيله خبرنا يخلي نياته أمون أملاكي كحكي حكاية سي من السخاز يتفولت باسورد غير لك زبل أملاك يكون يا بير يزيد زخون باسورد زبكة نقول سو قال زخون مالتي يا بر أملاك مسك يسوع كريستوس قوي لذي تعميسن كل جوهان ترى تعجسسي نسنت هيلو سأجايو سأجاي يا بر أملاك مسك لذي بوزح من فترة من قد نحلف كلنا فترة نحدث كلنا ولا صراحة أملاك النعا جبرنا هي أملاك النعا جبرنا ونحلف كلنا من البات جابهن نما قرصنا لزو زدالو نجر كخوني خلي هاي نفلت أملاك هسي نمسلو ودمتان كن كيري لزدالو نجر كخوني خلي جابهن نحدث تمارتي جن بوم محلف كاز ركب سأجاجن الله حيدة الله قلبت الله ترى حلف كايا سجار خيف كالله مالتي نختم اللس قبل ما لسنا نعمل صريف كاسي واردك أخذت تقبل وش تحكوا يدفع فكايو ناي سكان نجر أي نسيس ولا كل خمان يسمع له تاير قبل النيو زي ما لس كل الكار يدفع فكاكوي قبل ما لس ختم تتأمم مو ترى تتأمم كا كم ناب كريستوس ختم تمجمرة كريستوس صرف ويصرفين تأمم واسقى እግዚአብሔር አምላክ ይመስገን አብኮም ይጸጋቲ መከራ ዝሆን ጸጋዝ ተቀበል አምላክ ይመስገን መጣና ኸረመት አንከት ከሆነ ማለት አብ ፊልጵ ምዕራፍ 1 29 ስራያ ፊልጵ ምዕራፍ 1 29 ቀሪብና ነ ሶሪ 29 30 ማለት ነው እቲ አባይ ዝራእኹም ሕጂውን አባይ ትሰምዑ ዘለኹም ገሊ ከምኡ ዝበለ እናበጽሐኩም እቲ አባይ ትሪ እንታይ ትልኩም እቲ አባይ ዝራእኹም ሕጂውን አባይ ትሰምዑ ዘለኹም ገድሊ አባይ ዝራእኹም አብ ከባይ ትሰምዑ ዘለኹም ገልዲ ከምኡ ዝበለ እናበጽሐኩም ሰላ ክርስቶስ ምእንቱ መከራ ድማ ክትጸጉ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም አላ ምንታይ ጳውሎስ መቼም ብዙሕ ዋጋ ከፍል ከም ዝነበረ ብዙሕ ቦታ ተጻሒፉልና ለእግዚአብሔር አምላክ ይመስገን ስለዚህ አባይ ዝራእኹም እቲ አባይ ዝራእኹም አባይ እውን ትሰምዑ ዘለኹም قال لي كم زبالة نبز حكم سلام تاي سلا كريستوس بمهنيات كريستوس من أنتم كراد ما خدوس أقوم بر بو كتأمن ترى يكون تسجد واهبكم نختأمن بو أمين كم تانك الدحين ترى يكون تسجد واهبك زبرام لهم مسجن بو نمد أمن ترى يكون تسجد واهبك دايدا بو كتأمن ترى يكون سي مكراد ما خدكبالم بر زبر أملاك مسجد الذي المكراز هو نزجيز خاصة أملاك تجبرنا سجاه يبني ما ولا معرف عسى دخلت كلا كورنتوس ترينا يكو معرف عسى دخلت كلا كورنتوس مارتي أول سي سب سالسة سمي زوج حيمش جن نقول زيت منه نقدر جن بس هو زيت منه يكونه زخول ملقطات صحافة زخول واجز خفله أب አንዛግን ዘሰቅዮ ዘቀንዝዎ ዘሸግሮ ነገር ግን ይሮ እግዚአብሔር አምላክ ይመስገን ሐጅትዎ ኻሽዑ ከልኡለሉ እግዚአብሔር ከልኡለሉ ሐጅትዎ ግን እታብ ስጎ ዝነበረት ቃንዛን መከራንሲ ና አምላክ መጥበቂቱ ያ ና አምላክ መልገቢቱ ምናልባት ከይዕበ መታን ከይዕበ ቆይ ዝብል ኃይለ ምታይ ዝግብር አብደ ኻሚ ዝግለጽ ሞ ጸጋይ እንታይ ገብርካ ያኽለካ ለዚህ እግዚአብሔር ተሰምረላ መንገድ ተሰሰ ጳውሎስ ተወሰነ ጊዜ በስጋ መከራ ሐሊፉ ካብተ ሰማያዊ ነገር ከይረሓቀን ንዑም ብምልአት መታን ክረኽቡ ምክንያቱ ሓደ ጊዜ ብዙሕ ከም ፍሊ ዝበለ ታለ ወይ ካ ጸጋ ዘለሎም ሰባት ይዕበዮም ስለዚህ ጳውሎስ መታን ከይዕበ ካንታ ገይርዎ أبسكو زقنزو ملأخ سيد أنت وهبني أي جرمكم ولا تقال أنا حد يتقال كم بقوله يجرمني
واي ملأخ سيطان زبهال بولس يوهبو متان يعبه بس سو هبني بلوص رأي اللي بولس كاي ملسو مرة زيابر عملهم مسجد إن أملاخنا حتى حالنا حالفو نجر كل نجر مرة ما تقول نجر كفار أملاخ زي كهوني خلي إن كفار أملاخ زي كهوني نجر جن نعانا نمسريو نعانا مورنا أملاخ مقربي زخوننا زيابر عملهم مسجد متان كن كراسي زيابر عملهم مسجد تعجزتي أمتى أب كل جديد تركب ويسمتي أو يسوي حوارات كم زير كا هاي تعجزتي هذا رأي لك سبسي تعج مذكري أيكونن تعجزتي أب نتعجز زي مش خباب ترى حل لك هاي تعجز ترى كم مرة تمسلكم أشجع رسب قطعها كوفي بال ويمسحي نبر ويمسحي قلقل شو نسوق جن مخنيات نعخت كم مصريك يقول خون أملاخ سبتو أبغى خوف بلو خوني خلي ماتو متان كات أبايك خد متان كأرة أبطاها تايجبرو كوفي بلو شو إنه جزيو تتشجر نجزيو تشجرك لحراج لم تكون را نعملو نكريستوس بس إحنا محلف كا نمسح كا يكون كجبر أملاخ مسكين نعم يجرشام سماين مدرن متقلال زوهاب سجّا انتي لكم سماين مدرن متقلال زوهاب سجّا واي كم دا كم دام سوات ولد خلهم قالهم جي اسكه دحان كلام لاخ نديو ما بقسينا مسرتنا ويكا منقلينا ناب كلام لاخ نهيد زي ودي خذ متان كود اغزابر افيسون معرف حادث شمنته افيسون حادث شمنته افيسون حادث شو مونتن 10 مات اوكي سماين مدرن تاي مبار نمتقلال زوهاب صقا سماين مدرن ابيا خو الناس كم يقرنا سماي كتقلل دخل يقرمكم اوكي دحنا مبامو دحن نيست مغلص هيبك كودي زيابر املاح مسكن كمتي بوز مدبه سمرتو نتي مصر فقارنا فلتنا نتنا يمل عم زمانات مقابنتو اب سماي زلون اب مدر زلون اب كريستوس من انت تقللسي بكل طببن بكل امر نز صغانا نصغو ابانا وحزو ام انتي زلون اب كونتيننت زلو زبلنا زلو انتي اب ستيتاس زلو زبلنا زلو انتي دا اب سماي زلون ابيت انتي زلون ام سماي زلو متن قصقصروا ملاخت له كواكبت له قال بزح بلانيتات له قال بزح نجر بزح نحنا زين فلتو نجر مالت ስለዚህ اب سماي زلو حدلو ام مدر زلو خا دكسبات له قال فطرات قال مات اوكي نتي ملعت زمانات مقابنته اب سماي زلونا مدر زلون اب كريستوس من انت تقلل زي ابي مكتقلل مچم كله مጨረሻ متى تقلل كريستوس تقلل كريستوس وانجيل كون منجست املاح كله كيبصحسي مودات يكون يل امتى كيبصح اب كله سب كيسمع اب كله صدق ادم بزا مدر زلو وانجيل كيسمع منجست املاح يتمصد وانجيل اب كله سب مسبصح كله سب مسبصح معناته شو يمتقلل تخون بما نجز بصح املاح بزقبهم املاح بزدالهم بمنفس تقاصلوا سبات ጸጋ بزتوهبو معناته يكون عندي ጳውሎስ ሰብስተፋለ ከምስርት ከለሲ ኣብ ሓደ ቦታ ጥራይ ኮነ ቸርች መስሪቱ ዳኸዲ እንዳዘወረ መንግስት አምላክ ተሰፍሐ ማለት እንዳሰፍሐት ኩላ ምድሪ ትበጽሕ ሸዑብ ኩላ ምድሪ በተ አምላክ ዝሃበና ጸጋ ምስ በጽሐት በጣም ባና ይኮን ትበጽሕ ባይን ባኻትሞ ይኮን አምላክ ዝሃበና ምሽል አንተ ይለኩም ዝሃበና ጸጋ አለው ቡ ኩሉ ወንጌል ኣብ ኩላ ምድሪ ምስ በጽሐ ታይ ኮን መስልኩም ኣብ ሰማይ ዘለን ኣብ ምድሪ ዘለን ኣምታይ ትገብሩ ኣብ ክርስቶስ ይጠቅላል ኦኬ أب كلا بيتروس معرف سلسته أنت تقدر منك على اللو أوكي عس معرف سلسته كده كلا بيتروس ماتيو أسرت حدا دقيم إذا كله زفالة كاف كونه سليو سمعت بحاوي مخيخو زفالة ليلو فترة سمعت برسز مكلو نتمس عاد معالت أملاخ الناس تصبهم من تايقبركم نتي مسعات معات أملاح إنها تصبحهم وون إننا أكالات أفكم وون سكبل وزيا برام الله مسكين إننا أكالات أفكم وون إننا أكالات أفكم وون لذي تقولش نازل لتسقاسي نمنجس أملاح نمسع أكالات أفيو لكن نقول كذو نا أكالات أفكم وون إننا تصبحهم وون إننا أكالات أفكم وون بقدس نبرت بفرحات إجابير كم يزبلك تكونوا يو زقباكم زي برام الله مسكين لذي
إذا كله سب وانجل مسمع ክርስቶስ مسمع زي قبل بزح عندي زي قبل يبزح ግን كل سب كسمع مالتي كل سب مسمع እግዚአብሔር አምላክ መስገን ክርስቶስ መንግስት ተቀጥቅልላ እዩ كل ሰማይ ዘሎ አባሊ አቦክ ተንበቦ ተخلم ሰማይን ምድርን ዘሎ በሙሉ ፍጥረታት እዚ በሐውጥ ወዓው አንዳ በለ ሐልፍ ይሎሉ ፍጥረት ዘበለ ሁሉ ብረስና ሐወኩ መክኺል ወለው አቦ ፍትምዕራፍ ማለት ስለዚህ መጨረሻ ከምጠቅላል ይሆን እግዚአብሔር አምላክ መስገን በመንታ መበገሲ ግን አመንቲ ብዝሰብክዎ مش عنتم نقدر بذهبنا ጸጋ ወንጌል ከነስፋህ ከላ ተንገብር ማሲል መንግስት አምላክ ነቃላጠፈልና ማለት በጠቅላላ ነቃላጠፈልና ማለት እግዚአብሔር አምላክ መስገን ክርስቶስ ሰባና ኮይነሲ ታይገብራ ይቀላጥፎ እቲ ጉዳይ ማለት እግዚአብሔር አምላክ መስገን ስለዚህ ብዙ ነገር ተጸጋ በዚህ ጥራይ ይኮን ዝግለጽ ብዙ መንገዲ ከነምጾ ነኸልናት ንዓይ በት ጎይታ ዝመሃረኒ አምላክ ዝሃበኒ መልእክት ግን ነዚ መስል እግዚአብሔር አምላክ መስገን መንግት አሜን ማራናታ ኢየሱስ ክርስቶስ ነዓ ዝብል መንፈስ እግዚአብሔር አምላክ መስገን ኩሉ ጊዜ ምሳና ክኸውን ነው ክንደግም እግዚአብሔር አምላክ ይርዳና ኣብ ጊዜ መከራ ይኩን ጸባን ሓልፉልኻ አምላክ ጸጋ ክበና ይኩን እግዚአብሔር አምላክ መስገን እግዚአብሔር ጸጋ ተዘይብካ ሓታ ሓልፉንኻ አምላክ ግን ጸጋ ክበግዛካ እግዚአብሔር አምላክ መስገን ክንጽልና ግስ ሃሌሉያ እግዚአብሔር አምላክ ስለዝመሃረና እግዚአብሔር እዚ ዘመን እዚ እግዚአብሔር አምላክ መስገን ኣብዚ ንነብረሉ ዘለና ጊዜ እግዚአብሔር ብጸጋ ክንማለስ ምእታውና ብጸጋ ክኸውን ብዝራብና ብጸጋ አገልግሎትና ብጸጋ ዘመንና ብጸጋ ሁሉ ክንሰግሮ እግዚአብሔር አምላክ መስገን እስከ አምላክ ክርስቶስ ነጻ ህያብና زعابي ጸጋና እግዚአብሔር አምላክ መስገን እንደቀ ሰባት ዝሃቦ አምላክ ክርስቶስ እዩ ሰባት ከይከፈልሉ ንሓውና ዋጋ ከይከፈልናሉ ወላ ሓንቲ ነገር ከይሕለፍናሉ እግዚአብሔር ብኸም ዝሃበና ጸጋ ክርስቶስ ወዲ አምላክ በዓል ናዝሬት ንሱ ክርስቶስ ኣብ መስቀል ዝተሸንከረ እግዚአብሔር አምላክ ዝሞተ ናብ ሲኦል ዝወረደ ኣብ ሳልሰይቲ መዓልቲ ዝተንሰ ናብ ሰማይ ዝዓረገ أبيمان أملاك جرما أبيمان جرما أملاك لما استقمته من تنا دم እግዚአብሔር أملاك من أبد حرواي زمن زمس بملاك تتعجب زمس كريستوس ودا أملاك እግዚአብሔር أملاك مسكن نسو ولد سلا زجبرنا نايت أجا ولد سلا زجبرنا እግዚአብሔር أملاك مسكن هاليلويا እግዚአብሔር شم يسوع كريستوس سم لما እግዚአብሔር حيل ጸጋ ከተልብሰና እግዚአብሔር ጉልበት ጸጋ ከተበና እግዚአብሔር بشم يسوع كريستوس አፍስተፋለ ብንሐልፈ መንገዲ ብንኸደ ሁሉ ነገር እግዚአብሔር بشم يسوع كريستوس ስም ጸጋኻ ሃባና ከይፍለ ኃይልኻ ሃባና ከይፍለ እግዚአብሔር በሐወም ምስተሐልፍካ ምሳኻ ለኹ ዝበልካ እግዚአብሔር በማያት ምስተሐልፍ ምሳኻ ለኹ ዝበልካ ጎይታ ኢየሱስ ክርስቶስ ሁሉ ነገር እግዚአብሔር بጸጋ ከም ዝደሐና መምላስና ምንባርና ድማ بጸጋ ኾን ኢየሱስ ክርስቶስ ስም ረደና ዘመንና በኢየሱስ ክርስቶስ ስም ሓሊፍና ንበከልና ብሽም ኢየሱስ ክርስቶስ ስም እግዚአብሔር ጎይታዬን አምላኬን ሰባት ድማ እግዚአብሔር አምላክ መስገን ነቲ بጸጋ ብኾም ዝተዋህበ ክርስቶስ ወዳ አምላክ ንዑ ብኾም ክረኽቦ እግዚአብሔር አምላክ መክትረዶም ይምጽልይ ኣለኹ መንፈስ ቅዱስ ልብም ክትረታ ይጽልይ ኣለኹ በኢየሱስ ክርስቶስ ስም እግዚአብሔር ሆይ ልቦም ምስናይ አዳም ናው ከቀኑ በኢየሱስ ክርስቶስ ስም ይጽልይ ኣለኹ بشيم يسوع كريستوس سمعنا استقلنا مجلات زبرهلنا برهان نعم دم قبرهلهم بيسوع كريستوس سم رد أيام بشيم يسوع كريستوس سم رد أيام زيابير كم أسلت قبر دم أنا مسكنا كلنا ما علتنا خم زبارك كام زيابير تريف زلك زنا دم بيسوع كريستوس سم يبارك أقل قلوتنا عدمنا صدرنا كل ولدنا بيسوع كريستوس سم يبارك زمدرزي بيسوع كريستوس سم يبارك زيابير لومي بحقي بحيل ጸጋ ከተعጠቀና ድማ ንጽልይ ከም ስለትገብሮ ድማ ነመስግነ ከልና ክብሩ ሁሉ ንዓኻ ይሁን በኢየሱስ ክርስቶስ ስም አሜን ደረት ሰይበለው ስልጣን መንግስቱ አምላክ ዓቢ ዓቢ ንበይኑ ደረት ሰይበለው ስልጣን መንግስቱ አምላክ ዓቢ